ጽምዶ ተስካር ኣለዋ እዮም ዝብሉ ዘለዉ። እቲ ትስከር ኣላ ጽምዶ ከም ዘላታ ኢሎም ዝዛረቡ ሰባት ኣለዉ እሞ። ኣወል እውን ዝገብሮ፣ ኣነ እውን ዝገብሮ ነገር ወዲእና ኣለና። ሚሽንና ኣኮምፕሊሽ ጌርና ኣለና ማለት። ስለምንታይ ግብረ መልሲ ዘይሃቡ ኢልና ዓቢ ሕቶ ገዲፍና ማለት። እቶም ንጽምዶ ክትዓናቕፍዎ እትፍትኑ፣ ደጊምኩም ክትሓስብሉ እየ ዝጽውዕ። ብዛዕባ ማንነት ኣልዒሎም ተጋሩ ዝበሃል ገለ የለን፣ ገለ የለን ምባል ጀሚሮም ኣለዉ። ንስኻ ምስቶም ተጋሩኻ ከይድካ ተጨፋጨፋ ማለት። ካብ ኤርትራ ዘይውለድ ኣይጭወን። ሕጂ ተገልቢጥካ መጺኻስ በርገር ንሓመዱ ፍርቆም ኤርትራውያን እዮም። ካልኣይ ከዓ እታ ናይ ቅድሚ ሕጂ ዝነበረት ጉዳይ ናይ ኣወል ስዒድ ኣልዒሎም ብዙሓት ሰባት ኣብዚ ሕጂ ሰዓት፣ ብፍላይ ከዓ ከም በዓል ሃይለ ደደቢት። ሕጂ እውን ካብ መሬት ትግራይ ክትወፁ ኣለኩም። ይኣኽለኒ ሰላም ደልየ እንተበለ መንግስቲ ኤርትራስ እንታይ ኣለዎ ኢሎሞ ሓውና ዝመለሶ። ሻዕብያሲ ኢለክ ኣለኹ። እንታይ ደልዩ ዝጻመደና ኣሎ? ይኣኽለኒ ሰላም ደልየ ተበለ ከ እንታይ ትብሎ? ናይ ዝተፈላለዩ ኣባላት ብርጌድ ንሓመዱ ብዝተፈላለየ ቦታ ኮይኖም ደለይቲ ፍትሒ ዘመላልስዎ ዘለዉ ዘረባ። ውሽጣዊ ሱባኤ ክኣቱ ኣለዎ እቲ ደንበ ተቃውሞ። ዑደት ሕቡራት መንግስታት ኣሜሪካ ግንባር ህዝባዊ ማዕበል ብርጌድ ንሓመዱ። ናይ ምጽያቕ፣ ናይ ምዕንቃፍ ዘዝተበገሰት ቃልሲ ምጉዕጻጽ ግን ኣመሎም እዩ። ብጠቕላላ ድማ ኺድ ኢልና ማለት እዩ። በዓል ጓራ እያ ኮይኖሞ ዘለዉ ናይ ለምቅነ ጉዳያት። ህወሓት ዝበሃል ሕማም ትከላኸል እዩ ዝኒሀካ። ክቡራትን ፍቱዋትን ተኸታተልቲ ሽደን ሪኣክትስ ዋን፣ ደሓና ዶ ቀኒኹም? ደሓን ኢና መቸም፣ እስኻ ከመይ ኣለኻ? ኣነ እግዚኣብሔር ይመስገን ሰላም ኣለኹ። ንስኻትኩም ነዚ ቻነል እዚ ሓደሽቲ እንድሕር ደኣ ኮይንኩም ኩሉ ግዜ ትገብርዎ ነቲ ቻነል ሳብስክራይብ፣ ላይክ፣ ኮሜንት፣ ሸር ብምግባር፣ ነባራት እንድሕር ደኣ ኮይንኩም ግን ሃናጺ ዘበለ ርእይቶ ብምጽሓፍ ናብ ካልኦት ከተዕብይዎ ከም እትኽእሉ ብጣዕሚ ብጣዕሚ ኣቐዲመ ክላቦ ይደሊ። ሓንቲ ርእይቶ ከንብበልኩም። ሽደን የድንቐካ እየ። ሓደ ኣብ ኣወሃባ ርእይቶኻ ስፍሕ ዝበለ ሓሳብካ ንእተቕርቦ ቪድዮታት ጥራሕ ዘይኮነ ትምህርቲ ሓዘል ወስ ስለ እትብልን ካብ ሰማዕትኻ ንዝመጸካ ነቐፌታ እውን ስለ እትቕበል፣ ስለዚ ንዕቤትካ ቀጽሎ ኢሉኒ ኣሎ ሙሴ ማለት እዩ። የቐንየለይ፣ ክብረት ይሃበለይ እየ ክብሎ ዝደሊ ኣነ ብወገነይ። እዚ ብምባል ናብ ናይ ሎማዓንቲ ቪድዮ ኢና ተተሓሒዝና ክንሰግር ማለት እዩ። ናብቲ ቀዳማይ ጉዳይ ኢና ክንሓልፍ። ኣብታ ጉዳይ እዚኣ ናይ ፍትሃ ነገስት መስሓቂት ቪድዮ እያ ዘላ። ስለዚ ሓቢርና ንእሽትለይ ክምስ ክንብል ኢና። ኣብ ስራሕ ውዒልና ደኺሙና እንዲ ዘሎ ኩላህና ማለት እዩ። ንዘናጋዓላ እስኪ ተተሓሒዝና። ሰላም ዶ መንግስቲ? ሰላም። እንታይ እዩ ወደይ እዚ ልውር ወግዕታት እኒኦ፣ ሓደ ሓደ ኲናት ክጅምር እዩ ግዛዕ ግዛዕ ልብል ወግዕታት እኒኦ። እንታይ እዩ እስቲ ንገሩና፣ ከመይ እዩ? ሕና ልበልና መሬት ትግራይ ይመለስ፣ ተፈናቃሊ ላብ ዓዱ ይመለስ ኢና ልበልና። እወ። ኲናት ልበሃል ክጅመር እዩ የበልናዮ ንሕና። የበልኹም እዩ? የበልናዮ። እሞ ኲናት ልበሃል ብሱረ እዩ ትጅምሩ ኢኻ ትብለኻ፣ እንጅምሩ ኢኹም ትብለኹም። ኣነ ላሃለኹ ኣይጅመር እዩ ኲናት። ኣይስሕቕ እንዶ እዩ። እንታይ መዓቱ ሰሓቐ ይመጾ እንዲ ስርስ ኢሉ ይዛረብ ኩሉ ግዜ። ኣነ ኮንተንቱ ብጣዕሚ እዩ ደስ ዝብለኒ፣ ማለት ፈጠራ ዝተሓወሶ እዩ፣ ግን ኣይስሕቕ እንድዩ ንባዕሉ። ዝኾነ ኣብ ማእኸል ሰሓቐ ይመጾን በቃ ርእይዎ እንዶ። እንታይ መዓት። መሓሉ። ኣነስ ይኣመንኩኹም እኒኦኹማ። እሺ። እስቲ እዚአን ሓዝወን። እንታይ እዚ? ቀብዲ። ትግርኛ ንመብዛሕትኦም ኣይትርድኦም እንታ ተዛረብካያ እምበር መስሓቂት እያ ነይራ። ዕርቡን እኮ እዩ ዝብል ዘሎ። ዕርቡን የትሕዞም ኣሎ፣ ከይጅመር። ብጣዕሚ ጽቡቕ እዩ። ደስ በሃሊ። እንታይ ንገርክ ኣለኹማ? ሓራይ፣ ይኣኽለኒ ሰላም ደልየ ተበለ ከ ንዝብል ሕቶ ናይ ዓንዶም መልሲ እዩ። ሻዕብያሲ ኢለክ ኣለኹ። እንታይ ደልዩ ዝጻመደና ኣሎ? ከይንወግኦ ጥራሕ። ዝጻመደና ዘሎ። ከይንወግኦ ጥራሕ ድዩ፣ ምስ ኢትዮጵያ ኮይና ከይንወግኦ ድዩ ዝብል ዘሎ? ይኣኽለኒ ሰላም ደልየ ተበለ ከ እንታይ ትብሎ? ሻዕብያ። እንታይ ኢልካ? ጽቡቕ። ገለ ሸነኽ ድማ ዓባይ ትግራይ ንምቋም ብዝብል ፈሊጥ፣ ካብ ትግራይ ዘይውለድ ኣይጭዋን ዝብል ጭርሖ ከም ዋዛ ኣስሊኾም ጸጽቡቑ ከዕርቡን ንብር ነይሮም። ታሪኽ ልክዕ ገጹ ንዘንብቦ ግና ክበሃል ዝነበሮን ካብ ሎሚ ንኔው ዝበሃልን ብግልባጡ እዩ። ካብ ኤርትራ ዘይውለድ ኣይጭዋን ኢልካ ኣርሞም ወዳ። ከመይ ጌርካ ኣነ ባዕለይ ጭዋ ኣይኮንኩን ኢልካ ኣብ ማእኸል ዓዲ ከይድካ ትዛረብ? ኤሪትሪን ትሰምዕዋ ኣለኹም እታ ጉዳይ እዚኣ። ፈጣሪ ኣለኩም። ክንደይ ኮን ዘደንቕ ነገር ትረኽቡ ትህልዉ? ትድነቑ ዶ ተለዉ? ብመላእ ዓለም ኮንኩም ትከታተልዎ ምሽ ኣለኹም። ኣወል ስዒድ እኮ ጉደኛ ሰብ እዩ። ኣይ ሓደ እንዲና፣ ተወለድቲ እንዲና። ንሳቶም እቶም ሽማግለታት ዓዲ ኮፍ ኣቢሎም እኮ እዮም ዝነግርዎ። እንታይ ድዮም ኢሎሞ? ካብዚ ዘይውለድ፣ ካብዚ ዘይውለድ የለን ኢሎሞ። ሕጂ ዓርሱ ጭዋ ኣይኮንኩን ኢሉ ኮፍ ኣቢሉ። ንሕና ግን ካብቲ ይወለድ፣ ካብቲ ይወለድ ጭዋ ኣይወድነ ኢና ንብል። ትውልዱ ብዘየገድስ ጭዋ ኣይጭዋ ዝብል ዘመነ ኣንጭዋ ኮይንካ ደኣ ኣብዚ ኮይንካ መከራ ኣርኪብካና እምበር ማለት እዩ። ኣንጭዋ ኮይንካና እምበር ጭዋ ናይ ጭዋ ናይ 21 ክፍለ ዘመን ጉዳይና ድዩ ንሕና ሕጂ ማለት እዩ? ማለት ብጣዕሚ ጭዋ ህዝቢ እዩ። ጭዋ በሊሕ እዩ። ጭዋ ማለት በቲ ናይ ቀደም ዝነበረ እንድሕር ደኣ ኮይንካ፣ በቲ ሎሚ ዘሎ ኣገላልፃ ዲስፕሊን ዝኾነ ስርዓት ዘለዎ። እዚ ማለት ኣዘራርባ ስርዓት ዘለዎ፣ ዓበይቲ ዘይዝልፍ፣ ብጅምላ ዘየፃረፍ፣ ብፍትሒ ዝኣምን፣ ኩሉ ሃይማኖታት ዘኽብር፣ ተኸባቢሩ ዝነብር፣ ፍርሃት ኣምላኽ ኣብ ውሽጡ ዘለዎ ማለት እዩ። ጭዋ ማለት እዚ እዩ፣ በቃ እቲ መግለፂ እዩ ማለት እዩ። ሰሪሑ ከዓ ዝበልዕ ዘይሰርቕ። ሕጂ ካብዞም ኩሎም ክራይቴርያታት እዚኦም ወይ ድማ ካብዞም ኩሎም ፀባያት እዚኣቶም ወይ ከዓ ባህርታት እዚኣቶም ሓንቲ ክትህልወካ ኢልና ክንፅዕር እንተፈቲና፣ ንኣወል ስዒድ ንኣብነት ብምፅራፍ ዓዲ ምልኢ ተኣኪቡ ስለ ዝፃረፍ ጭዋ ኣይኮነን። ትኽክል እዩ፣ ሓቁ እዩ፣ ጭዋ ኣይኮነን ኢሉ እዩ። ስለዚ ይፃረፍ እዩ፣ ጭዋ ኣይኮነን። ብምስራቕ ሓሳብ ናይ ብርጌድ ንሓመዱ ሰሪቑ ፅምዶ ኢሉ ኣምፂዋ ስለ ዝኾነ ጭዋ ኣይኮነን፣ ጭዋ ኣይኮነን ንበሎ እዚ ጉዳይ እዚ። እሺ፣ ጭዋ ኣይኮነን፣ በቃ ምንም ግበር ኣይከኣልን። በቲ ኣፉ ዝዛረቦ ስኹ ኢሉ በለካ ለኽዓካ ኢና ንብሎም። በቲ ሓደ ወገን ሸላዕ በጣዕ ይብልዎ ወለድና። ከምዚ ዝበለ ዘረባ መትሓዚ የብሉን። ሰነፍ ሰበይቲ ዝሰርሓቶ ኮረሽ ዝመስል በቲ ሓደ ወገን ምስ ሓዝካያ እንዳተበለለ ዝውዕል ዘረባ ብኡ ከዓ ምንም ትርጉም የብሉን። ሕጂ እውን ጭዋ ኣይኮነን። ባህሊ ወለዱ ብምኽባር ጭዋ ኣይኮነን። ባህሊ ወለዱ ከምኡ ስለ ዘይኮነ ማለት እዩ። ብኣውርኡ ድማ ፍትሒ ዓሚፁ የጥፋእ ስለ ዘሎ ኣብ ፍትሓዊ ኣምላኽ ቅድሚት እውን እንተሪኢኻዮ ምንም ትርጉም ዘለዎ ኢለ ኣይግምትን። ስለዚ ብጠቕላልኡ ኣወል ስዒድ ጭዋ ኣይኮነን። ሓቁ እዩ። ንዑ ትምልከቶ እምበር ነቶም ካልኦት ኣይትምልከቶም። ንዓና ትምልከተና ኢላ ኣይወስዳን እየ። ንዓይ ብስራይ ትምልከተና ኣበይ ረኺበያ? ኣብ ትግራይ ዘይውለድ ኣብ ኤርትራ ዘይውለደ ጭዋ እናበልኩ ኣነ ሸውዓተ ትውልዲ ክቆፅር ኣይውዕልን እየ። ናይ ባዕለይ ሸውዓተ ትውልዲ ኣይፈልጦን እየ። ድሕሪ ኣባሓጎይ ዘሎ ሕጂ ማለት እየ። ኣታ እዚ ቀልደኛ፣ ቀልደኛ ኢኻ ንስኻ። ኣቦይ ባድማ 20 ዓመት ኢድካን እግርኻን ዶ ኣይኮነን ጠንቀላዕላዕ ዝብል ነይሩ። ኢድካን እግርኻን ከናቲፍና ድማ ጦርጦስ ደርቢናልካ። ካብ ህፃን እስካዕ ሽማግለ ትግራዋይ እዚኣ ክሓስብ ኣለዎ፣ ክሕዝ ኣለዎ። በላሕቲ ንኹን። ስኢልካ ኩሉ ግዜ ለዋህ ኮንካ ኣይኸውን። ሕጂ እውን ካብ መሬት ትግራይ ክትወፁ ኣለኩም። ዘደራድር ዘከራኽር መሬት እንተሃልዩ ሓቢርና ንሓሉ። ሰላም ዝፍጠር ከምኡ ጌርካ እዩ። እምቢ እንተበልኩኻ ከ እንተኢልካ ግን መልሲ ኣለዎ ንዕኡ ግዲ የብልካ። ሓራይ እሺ። መልሲ ኣለዎ ንዕኡ ግዲ የብልካን እዩ፣ ፈኸራ እዩ ማለት እዩ። መዓልቲ ተጸበየኒ መልሲ ኣለዎ እዩ። እምቢ እንተኢልካ ኸ? እምቢ እንተኢልካ ደኣ ታብኡ ትሓድፍ ዝነበረት ባቡር ኣቑሑት ጽዒና ገለ ትኸድ ዝነበረት ወይ ከዓ ከምዚ ዝበለት ዘላ ትካል ኣይንህበኩም ኢና። ካበይ ኣምጺና ከምኡ ክንብል? እንታይ ደኣ ኣብኣ ትጸንሐኒ በቃ ሽመል ሒዝካ ትመጽእ። ኣይ ሃይለ፣ ሃይለ እንኳዕ ኣይተጻመድኩም ንስኻትኩም። ንስኻትኩም ተትጻመዱ እያ ከምዚ ርጉም ዝራቢዕ ተታሒዝኩም ኢኹም ንቦቲ ንየማን ነቲ ህዝቢ ክትረብሽዎ ነርኩም። ለካ ንስኻትኩም ኣይተጻመድኩም። ተስታይን ዝራቢዕን እዮም ተጸሚዶም ነይሮም። እዞም ክልተ ተስታያት ይሕሹ ኢልና እንተነጻምዶም ግን እቲ ሓደ ኣባይ ኣብ ዕራይ ከምዚ ሓንቲ ስበተ ይስሕቡን። ተስካር ናይ ጽምዶ እዚኣ እንዴት ይብልዋ ኣለዉ እስኪ? ጽምዶ ሓንቲ ኣላ። ኣብ ባድመ ከባቢ ንገብራ ጽምዶ መበል 11 እሳ ምስ ተገበረት ዝምልከቶ ኣካል ማለት እንተዘይተበሊጽሉ ኣወል እውን ዝገብሮ ኣነ እውን ዝገብሮ ነገር ወዲእና ኣለና። ሚሽንና ኣኮምፕሊሽ ጌርና ኣለና ማለት 10 ጽምዶ ጌርና ኣለና። መበል 11 ኣብ ባድመ ከባቢ ክንገብር ኢና። መዓስ ዝብል ስኬጁል ተገይሩ ኣሎ። ዝኾነ ሰብ ምሕታት ይኽእል እዩ። እቶም ንጽምዶ ክትዓናቕፍዎ እትፍትኑ ደጊምኩም ክትሓስብሉ እየ ዝጽውዕ። እዚ ጽምዶ እዚ ንዝኾነ ይኹን ኣካል ስግኣት ኣይኮነን። እዚ ጽምዶ እዚ ሕውየት በሰላታት ብሕድገትን ብምትእምማንን እዩ። ሓደ ኤርትራዊ ምስ ሓደ ትግራዋይ ሰላም ተባሃሂሎም ብሓባር ሻሂ እንተሰትዮም ቀሊል መበገሲ ኣይኮነን። ቀሊል መበገሲ ኣይኮነን እዩ ዝብለና። በቃ ንሕና ሻሂ ንሰቲ ኢና ዘለና፣ ንስኻ ኢኻ ዘይትሰቲ። ወድነይ ንስኻ ተጸመድ ንቐደም። ኣብቲ ጽምዶ ዘለኹም ልብኹም ኣይርህርህን ዘሎ፣ ልብኹም ኣይወረደን። ገና ትዕቢትኩም ሰማይ ሰሪዑ፣ ስካይስክራፐር ዝኾነ ህንጻ ናይ ትዕቢት ኣብ ልብኹም ገና ተሃኒጹ እንተይፈረሰ እዩ ንጻመድ ኢኹም ትብሉ ዘለኹም። ንሕና እኮ ወዲእና እኮ ኢና። ሻሂ ሰትዩ ዶ የለውን? ኣይትርእዮን ዲኻ ዘለኻ? ደለይቲ ፍትሒ ኣብ ናይ ሰላም ኣኼባታት፣ ዋዕላ ሰላም ገለ እንትህሉ ተሎ ሓቢሮም ሻሂ መጉደፈ ኩዕሶ ይጻወቱ ኣለዉ፣ ይራኸቡ ኣለዉ፣ የውግዑ ኣለዉ፣ ይቀላለዱ ኣለዉ፣ ይስሕቁ ኣለዉ። ንስኻ ኢኻ ኣቢኻና። ንስኻን መን ኣቢኹምና ኣለኹም? ንስኻን በዓል ሃይለን ንስኻን ስታሊን እንኳ ሻሂ ምስታይ ጀሚርኩም ነርኩም። ከመይ እዩ እቲ ጉዳይ? ሰላም ተባሃሂልኩም። ከምኣ እያ። እቲ ካሊእ ሰብ እውን ከምኡ ኢልካ ሕሰቦ። ንስኻትኩም እኳ ሰላም ጌርኩም ሲ እቲ ህዝቢ ሰላም ኣይገብርን ኢሉ ሻሂ ንሰትን ኢሉ ዝኣብየካ ይመስለካ? ኣብ ኣላህ ማለት እዩ። እንታይ ደኣ ኢኻ ትገብር ዘለኻ ንስኻ? ዋላ ብስሩ ደፊኦም ክመፁ ተዝብሉ፣ ክንዕረቕ ኢና እንተዝብሉ፣ እቶም ህዝቢ ባዕላቶም ነንባዕላቶም፣ "ጽንሓ ደኣ፣ ጽንሓ፣ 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 ዘይወዳእናያ ጉዳይ ኣለና" እንዳበልካ ተጽንሖን ተዘናግዖን ጉዳይ፣ እቲ ሻጥሪ ኣሻጥራትን ኣሻጥራትኩምን እዩ ነቲ ህዝቢ ከምዚ ገይሩ ሒዝዎ ዘሎ። ስለዚ በዚ ወዲ ክንድዚ ምኽንያት የብሉን። ተስካር ጽምዶ እያ ዳርጋ ብሓጺሩ ንበላ። ጽምዶ ፍረ ከይተፍሪ ካብ ዝገበራ ነገር ቀዳማይ ኣካይዳታታን መበገሲ ሓሳባን እዩ። ሰይጣናዊ ሓሳብ ሒዛ እያ ተበጊሳ ነይራ። ሹማ ግን ብጣዕሚ ወርቃዊት እያ። ውሽጣ ግን ክትረአ ከላ ዝኾነት ዝተቐብረ ነገር ኣለዋ። ክግላህ ኣለዎ፣ ክረአ ኣለዎ ኢልና ክንብል ከለና እቲ መምስጢሮ የበልናን ንሕና። ግን እንተገደደ እንተገደደ እቲ ከይዲሲ ንጹር ክኾን ኣለዎ፣ ንህዝቢ ዝበርሃሉ እሞ ነቲ ዝገብሮ ክፈልጦ ኣለዎ እንተበልናዮም ከይዲ የብልናን ምባል ጀሚሮም። ስለዚ በኣጋጣሚ ኢኹም ጀሚርኩሞ ኢልናዮም። ጽምዶ መሰረቱ ንሱ እዩ። ሎሚ ብተራ ዕላል ጅምር ምቅርራብ፣ ጽባሕ ናብ ዓቢ ፌስቲቫል ክዓቢ ከም ዝኽእል እዞም ኣብ ዶባት ዝርከቡ ህዝብታት ብግብሪ ኣርእዮሙና ኣለዉ። ዋንታ ወይ ደኽብና እንታ። እሺ። ግን ንጽምዶ ስለ ዝደገፍናዮ ብላዕላውነትናን ብሃገርናን ከምዚኹም ከምዚኹም እናተባሃልና ከዓ ክንከይድ ከዓ ኣይንኽእል ኢና ኢልና ማለት እዩ። ስለምንታይ ነዛ ሕቶ እዚኣ ትንጠር ኣላ? መብርሂ ስለምንታይ ዘይወሃበና? 3 ዓመት እኮ በዚኦም ተቃወምትን ብካልኡን እኮ ተጋሪኹም ተባሂልና ንኩሎም ግብረ መልሲ ሂብናዮም ኢና። ንኩሎም ከዓ ኣረብሪብናዮም። ከምዚ ዘለና ኣብ ሰዓት እዚ የለን ማለት እዩ። ተጋሪኹም ዝብለና ሰብ የለን። እዚ ሰብ እዚ ግን ምስ ኣወል ካብ ጀመረ ብቐረባ ስለ ዝፋለጡ ስለምንታይ ግብረ መልሲ ዘይሃቡ ኢልና ዓቢ ሕቶ ገዲፍና ማለት እዩ። ስለምንታይ ዝንጠር ዘሎ? ናይ መንገዲ ትግራይ ትግባኣካ ኣበይ? እሺ፣ እዚ ርእይዎ፣ እዚ ታሪኽ እንትኾን እንተሎ ኣየንብብን። ናይ መን ታሪኽ እንዳንበበ ከም ዝውዕለ ኣይፈልጥን እየ። ጆርጆ ድራር ዝበሃል ሓውና እዩ። ግን እቲ ዘንብቦ ታሪኻት ለካ ዓይኒ ደኣ ንወይኒ እዩ። እስኪ። ናይ ክፋል ናይ ትግራይ ዝግባኣካ ንስኻ ምስቶም ተጋሩኻ ከይድካ ተጨፋጨፋ ማለት ተረጋረግ። ምስ ብርሃነ ዲኻ ክትዘራረብ? ምስ ሓው ብርሃነ ዲኻ ክትዛረብ? ምስ ጻድቃን ዲኻ ክትመክር? ምስ ወዶን ጥሩ ዲኻ ክትመክር? ንዓኻ እዩ ዝምልከት። It's not my business. ኣይ ንዓይ ኤርትራ እያ ቢዝነስ ናተይ። ጉዳይ ናይ ኤርትራ ድማ ኤርትራ ናይ ትሽዓተ ብሄራት ስለ ዝኾነት ጉዳይ ናይ ኤርትራ እዩ ዘዛርበኒ ዘሎ እምበር ምሳኻ እኮ ዘራኽብ የብለይ። ኣብ ጉዳይካ ፋይልካ ጉዳይ ናይ ትግራይ ምዃኑ ተረዲእኒ እዩ። That's why ድማ I don't care about you nor about your cause. ብዛዕባ ናትካ ጉዳይ ኣይግድሰንን እያ። ኣብ ጉዳይ ናይ ኤርትራ እናተዛረብኩ ግን በየናይ ተገዲስካ ንዓኻ? ብርሃነ ዝበሃል ጽምዶ ገይሩ ንትግራይ ወኪሉ እዩ መጺኡ። ኣነ ግን ኤርትራዊ እየ። ንኤርትራ ዝምልከት ጉዳይ ኢዱ ክእቱ ከሎ ድማ ኣዋዕ ዘይኮነሲ ዝግባእ መልሲ ክህቦ እየ። ጉዳይ ናይ ትግራይካ ኪድ ትግራይካ ትርመስ ዘላ ንዓ ኣሕዊ ኢለዮ። ሰሚዓትካ ክትከውን ትኽእል እያ። ኪድ ትግራይካ ኣሕዊ እስኻ እውን። ትግራዋይ። ደሓን ምሕዋይ ካብ ሞት ንላዕሊ ዝሓዊ ፍጥረት የለን እንድዩ? ማለት ሞት እዩ እቲ ዝኸፍአ። ሕማም እንተኾይኑ ይፍወስ ወይ ከዓ ይሕከም፣ ተዘይሞይትካ ማለት እዩ። ግን ፈውሲ ሞት እንታይ ድዩ ተባሂሉ መሲልካ? እንጌራን ፈውሲ ጥሜት፣ ፍትሕን ከ ፈውሲ ሞት እኮ እዮም ዝብሉ። ፍትሒ እኮ እያ ፈውሲ ሞት። ፈውሲ የሕውያ ትብል ዘለኻማ ብፍትሒ እያ ትሓዊ። ዓዲ ብፍትሒ እያ ትሓዊ። ሕጂ ንስኻ ግን ጆርጆ ድራርሲ ኣብ ፍትሕን ፍትሓውነትን ዝበሃል ነገር ኣይትቃለስ፣ ኣይትኣምን፣ ኣይተወግዕ፣ ኣዕሊልካ ኣይትፈልጥ፣ ኣይትዛረብ ኣይትኽእልሲ እንታይ ኢኻ ክትሕዎ እሞ? ዋላ እቶም በዓል ሰልጠነ ዝገብርዎ ዘለዎ ነገር ግደፎሞ፣ ካብ ስጋዊ ሕማም ፈውሲ ሞት እውን እዩ ኢሎሞ ወለድና ማለት ተረዲእዎ እምበር ካብ ሞት ሞይቱ ዝምለስ ኣይኮነን። ግን ንዝሞተ ሰብ ዋና ግቡእ ካሕስኡ እንታይ እዩ? ፍትሒ እዩ። ፍትሒ ድማ ንስኻ ትጽየፋ ኢኻ፣ ትፈርሓ ኢኻ፣ ብጣዕሚ ኢኻ ትፈርሓ ማለት እዩ። ከይትጠብቀካ ዓይነይ ደኣ ፍትሓዊ እዩ ከይበሃል ምእንቲ። ኣታ ናትካ ድማ ንወይነ እዩ። ኣቤት ጉድ፣ ኣቤት ጉድ፣ ኣቤት ጉድ። በቃ እስኪ በሉ ዘዝጨለልኩም እውን ኣብ ከምዚ እንድሕር ኣቲኹም። ጎጆ ሕጂ ብጣዕሚ ተናዲዱ ኣሎ ኣብዚ ጉዳይ፣ ንስማዓዮ እስኪ። ገኒ ሓመዱሲ ኣሕዋትና እዮም። ትማል ዶ ኮንኩን ንገዛ ክንኣቱ ከለና ቆማል ዓጋመ እናበልክ ትሰጉና ነርኪ? ትማል ዶ ኮንኩን ቆማላት ዓጋመ ንረዳዳእ እናበልና ነርኩሲ፣ እንቱም ቆማላት ዓጋመ ንሕናሲ ኣብ ማእከል መቐለ ኣቲና ኣለና እናበልኩም ንዓና ዶ ኮንኩም ትጸርፉና ነበርኩም? ኣሕዋትኩም ኢና ንረዳዳእ፣ ህዝብና ይጠፍእ ኣሎ፣ ህዝብና በቃ ኣብ ዘይኸድ ይኸድ ኣሎ፣ ንኣሽቱ ቆልዑ ይጠፍኡ ኣለዉ እናበልና፣ በቃ እቱም ዓጋመ እንቱም ቆማላት ኢልኩም ተውጽኡና ዝነበርኩምስ፣ ሕጂ ተገልቢጥካ መጺኻስ በርገድ ንሓመዱ ፍርቆም ኤርትራውያን እዮም። ከም በርገድ ንሓመዱሲ ይብለኩም ኣለኹ። ዋጋ ዝኸፈለ የለን። በየነ፣ እሺ። በየነ ምልባም ስኢኑ፣ ዋነ። ፋኖ ወዲ ነጋ ዓርከይ፣ ፋኖ ለቢሞም ክንብል ከለና ስዒልና ኣይኮናን። ስምዓዮም ፋኖ። እሺ። ትግራይ ወንድሞቻችን ናቸው፣ ኤርትራ ወንድሞቻችን ናቸው። ሰሜን አንድ ነው። እኔ አስረግጬ የምነግርህ። በለጽ እኮ እዩ። እዚኦም በዓል በየነ በለጸኛታት እኮ እዮም። ዘሕዝን ነገር እዞም ደንበዕነ እሺ። ኤርትራውያን ይእሰሩ ኣለዉ ኣብ ኣዲስ ኣበባ ኢሎም ገሊኦም ክቃወሙ ከለዉ በዓል በየነ በዓል ኪሮስ እንታይ ኢሎሞ? ኖ፣ መንግስቲ ኢትዮጵያ ከይቅየመናሲ፣ ወዲ በሻሻ ከይቅየመናሲ ከምዚ ዓይነት ሕቶታት ጠጠው ነብል ኢሎም። ሓደ ሓደ ደልኩም፣ ስለዚ ዘድሕነኩም የለን። ፅቡቕ እዩ፣ ዘድሕነኩም የለን፣ ዝሕለወልኩም የለን፣ ገለገለ እናበልካ ነዚ ከዓ ማለት እዩ፣ እዚ ትኽክለኛ እምበር ዘይትኽክለኛ እናበለ ገለ ከምኡ እዩ ክዘራረብ። ሓድሽ እንጀራ የለን። ተወዲኡ ይመስለኒ፣ ተወዲኡ እዩ እቲ ወግዒ። ዑደት ሕቡራት መንግስታት ኣሜሪካ ግንባር ህዝባዊ ማዕበል ብርጌድ ንሓመዱ ዝብል ዘሎ ማለት እዩ። እዚኦም ትሪእዎም ኣለኹም ዑደት ክገብሩ እዮም ይበሃሉ ኣለዉ። ሰንሲናቲ ኦሂዮ ዘለዉ ማለት እዩ፣ ቦዚ ኣለዉ። ምልኪ ክፈርስ እዩ ማለት ዳላስ ቴክሳስ መዓት እዮም። ኣብ ዘየለ የለን። እዞም ትሪእዎም ዘለኹም ኣካላት ክንገብር ኢና ዑደት ይብሉ ኣለዉ እዞም ኣብዚ ዘለዉ ኣሕዋት ማለት እዩ። ዳዊት፣ ክልተ ዳዊት ኣለዎም፣ ሃብቶም ኣለዎም፣ ኪሮስ ኣለዎም፣ በየነ ኣለዎም፣ በረኸት ኣለዎም። እዚኣቶም ኩሎም ተኣኪቦም እዮም ዑደት ክገብሩ ዝበሃሉ ዘለዉ። እስኪ ንርኣዮም ኢና። ከም ኤርትራዊ ንተንኮል ዝኽእሎ ሰብ ፍጡር ወላ ሓደ የለን። እዚ ወለዶ እዚ ክርድኦ ክእል ኣሎ። ምሁራት ኤርትራውያን ተንኮለኛታት እዮም። ከምኡ እንተዘይኮኑ ኣበይ ኣለዉ 34 ዓመት? ኣበይ ኣለዉ ኢልካ ሕተት። ኣበይ ርኢናዮም? እዚ ኩሉ ህዝቢ ኩሊቱ ክሽየጥ፣ ኣብ ባሕሪ ብጅምላ ክጸንት፣ ክጠፍእ፣ ዓለም ሙሉእ፣ ኣብ ዓለም ሙሉእ ክበታተን፣ ክሓስር ኣበይ ኣለዉ እዞም ሰባት እዚኦም? እንታይ ገይሮም? ውሑዳት ዶ መሲልካ? ኣለዉ እኮ። ይሲ ክሳብ ከምዚ ልብና ደምዩ ዘሎ ማለት እዩ። ናይ ምጽያቕ፣ ናይ ምዕንቃፍ ዘዝተበገሰት ቃልሲ ምጉዕጻጽ ግን ኣመሎም እዩ። There is no more, there is no more። እዚ ኣይትኸውን። እዚ ኸኣ ንመንግስቲ ኢትዮጵያ ረዲና ኢና ኩሉ። ዝጠፍኡ ኣሕዋት ይኹን ካሊእ ካሊእ ኩሉ ወይ ድማ ነዚ ሕጂ ዘሎ ዝንቀሳቐስ ዘሎ ሓይሊ ናይ ብርጌድ ንሓመዱ ካብኡ ተመክሮ መንታን ክወስድ ነቲ ዝሓለፈ ገምጋም ክትገብሩሉ ሲ ይከኣል ድዩ? ወይ ድማ ናቱ ከይተገብረ ናብ መሪሕነትን ገለመለን ምምፃእ ኣገዳስነቱ ወይ ቅንዕና ድዩ? ምክንያቱ ኣካል ናይቲ ግቡእ ሕቶ እዩ። ንስምረት ድዩ ንካሊእ ካሊእ ነቲ ኣብ ሜዳ ዝነበረ ሲ ዕንቅፋት ኮይኖም ዝነበሩ ከይኮኑ ብኸመይ ክፍታሕ ይኽእል? ሓደ ሱባኤ በቃ ክኣቱ ኣለዎ፣ ውሽጣዊ ሱባኤ ክኣቱ ኣለዎ። እቲ ደንበ ተቃውሞ ይኣቱ እሞ እንታይ እዩ እቲ ሽግር ዝብል ነገር ከልዕል ኣለዎ። ርግፀኛ ኮይነ 10 ዓመት ገይረ ከምኡ ዝበሃል ነገር ተገይሩ ይፈልጥን እዩ፣ ኣይግበርን። ብርጌድ ንሓመዱ እውን ከምኡ እዩ ሽግር ኣጋጢሞ ዘሎ ሕጂ። እንታይ ፀገም ኣይኮነን፣ ኣብቶም ሳዕቤናት እዩ ዕግርግር ዝፈጥር እምበር እታ ጠንቂ እንታይ ምዃና ኣየለልያን እዩ። እታ ጠንቂ ንኸይትልለ ከዓኒ ፀላእ እንታይ እዩ ዝገብራ? ሳዕቤናት የብዝሕ። በሎ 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 ኢሉ ኮለል የብለካ። እዚ ብኣግባቡ ተረዲእዎ ኣሎ እሞ ውሰዳ እንደ እታ መፍትሒ፣ እታ ዝበልካያ ዘረባ ግብእቲ ስለ ዝኾነት ከም መፍትሒ ዘይትወስዳ ተኮይንካ እዩ። ተጋሩ ኢና ኣይትፈላልዩና ህዝበይ፣ መራሒ ዝሰኣነ ጅግና ህዝቢ ይብል ኣሎ። ስምዑ። ላሳይ ህዝቢ ወጀራት፣ ህዝቢ ዓጋመ ኣይንፈላለያ ንሕና ወጀራት። ሕዚ ድዋ ዕብየትና ትወፅዕ ናብልና ዓጋመየ እንደርታየ ድንብሎ ኣይብልና። ኩሉ ሓደ ዓይነት ሰብ ጎና ደቂ ሓንቲ ሰበይቲ በና ኣያፋላሊና። እዞም ትፃልኦም ድናውለ ብሓደ ትቃለሱ፣ ብሓደ ድሃረሱ፣ ብሓደ ድጠመዩኦም። እዞም ድጠመዩ ብሓደ ተኾኖም ብሓደ ደያሰማሙዕና ተካ ኣይፈላለለና። ኣይ ኣሕዋት ደና ድሕረኩ ድመንገዲ ማኪና ክድሓድ መንገዲ ሓደ ግዛዕ ግበር ነውሪ። መን እያ ነታ ትፃረፍ ዝነበረት ትህውትት ዘላ ቆልዓ ንዓይኹም ትነግርዋ? እዚ ማለት ንፅየፎ ኢና ትብል ከምዚ ዝበለ ሓሳብ ክትዛረብ ስለ ዘይትኽእል ከምዚ ዓይነት ለሰን ለኣኹላ እንዳቆረፅኩም ተተማህረት ቁም ነገር እንተሓዘት። ከም ሃይማኖት እንዲ ኮይኑ ትውድብ፣ ትውድብ ሕዚ ከም እምነት እዩ ኮይኑ ሃይማኖት እዩ እምበር፣ ንኣብነት ቀሺ ተበላሹ ኢሉስ ሃይማኖቱ ዝፀልእ ሰብ የለን፣ ነቲ ቀሺ እዩ ዝወቅስ። ስለዚ ውድብ እውን ከምኡ እያ፣ ዋላ ዝኾነ ናይ ውድብ ኣመራርሓ ክፀልእ ይኽእል እዩ። እታ ውድብ ትብል ግን ኣላ። ኣብታ ሰዓት ንሳ ትጠቕመና ኢና። ብጣዕሚ እያ፣ ካሊእ ካብኣ ዝሐሸ መተኣኻኸቢ የለን። ብስሩ እውን ንባዕልና እውን እቲ ሃይማኖት ኣየፍረስና ኢና፣ ውሽጥና እውን ኣሎ እዩ። እቲ ናይ ውድብ ዝብል ሰብ ስለ ዝብሎ ዘይኮነ፣ ዓብይኹም ዝኾነ ዝዓበናሉ እዩ። ዝኾነ ዝመፀ ፀገም ብውድብ ጌርካ ምፍታሕ ኢና ንፈልጥ። ስለዚ ትኽክለኛ ሓሳብ እዩ፣ ብውዳበ ጌርና ኢና ንፈትሖ ዝብል እዩ እቲ ሓሳብ። ንሕናስ ኩሉ ግዜ ዕጡቓት ስረ ኢና። ንሳ እንታይ እያ ትኾን ዘላ እታ ቆልዓ እዚኣ ግን ብስሩ ጥዕይቲ ደላ ኢልኩም ኢኹም ፊዚካሊ? ህወሓት ልበሃል ሕማም ትከላኸል እዩ ድንሄካ። እዚ ና ደብረፅዮን ጓንቲ ኸዚ ኢላ ድልየና ኣነ። እዛ ና ደብረፅዮን ጓንቲ ሕዚ ገብረ ህወሓት ላብ ከባቢየ ከይትመፅእ ማስክ ክጥቀም እየ፣ ጓንቲ ክገብር እየ። ህወሓት ልብል እና ቆሻሻ መጠራቐሚ ክሰርሕ እኒሀኒ። እዝና ቆሻሻ መድፍኢ ኣብ ሕድሕድ ከተማታት ህወሓት ልብል ስያሜ ክወሃቦ እንህዎ። ህወሓት ማለት ጋርቤጅ ቆሻሻ ማለት እዩ። ትግራዋይነት እዛ ና ርስሓት ነጋ ን50 ዓመት ትግራዋይነት ግን እሳ መንጆሪኖ ጥራሕ ሒዛታ ትኸድ ንህዋ። ላብ ሳሕሎም ዲኦም ላብ ገለመሎም ኣይግድሸን ንሕና። ብትኽክል መሰረት ኣንሕና ትማሊ ደቅና እንትስወኡ ኣካልና እንትጎድል ድዕለማ ይብልና ድፍትሒ ይብልና ድርትዒ ይብልና ድወጀራት መኑ ንብል ይውድንን ወጀረተይ ባዕሉ ይውንን። ማንም ካልእ ድውንነሉ ጉዳይ ኣይለ ሕዚ ይኹን ነጋ። ፍትሒ እንድሕር ዳኣሚ 100 ፐርሰንት ደያግነና ድሕር ነጋ ባዕልና ፍትሒ ናምጻእ። መን ሕዝና? ህዝቢ ወጀራት ሕዝና። ህዝቢ ወጀራት ሕዝና። ሕዚ ብዚ መሰረት እዚ ክረአ ድነዎ እዚ ፍትሒ እዚ ብደብዳቤ ኣንሕና ኣውርድናዮ እናና እከለ ሰቕልናዮ እናና ተቐበሉ ድብል እምቢ፣ ሕዚ እምቢ። ውድእቲ እያ እታ ዘረባ ማለት እዩ። ናይ ሎማዓንቲ ቪድዮ እውን ምስታ ዘረባ እዚኣ። ምኽንያቱ እንታይ ዝበሃል ነገር ኣሎ? ክንውስኽ ኢልና ነርና፣ ግን ኣብ ልዕሊ ዋጣያ ዝዋጥስ ክዋጢ ዘይኮነ ከውጠይጢ እዩ ኢሎሞ። ክነውጠይጢ ስለ ዘይንኽእል ካብዛ ዘረባ እዚኣ ትበልጥ መኸንበት ስለ ዘየላ ልዋም ቅነ ክትኮኑ እንዳተመነኹ፣ ጸጸቡቕ ከስማዓኩም እውን እንዳተላበኹ፣ ፈጣሪ ጸጸቡቕ የስምዐና፣ ንወዲ ሰብ ብምሉእ ከዓ ሰላም ይመልሰሉ፣ ልዋም ቅነ ክኸውን ይምነ። ቻው፣ ደሓና ቀኒውታ፣ ርእይቶኹም ጸሓፉ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።